ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 11 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ነጥብታት ይፍልም። ብምኽንያት ዝኽሪ ስርሒት ፈንቅል ዝተወደበ ግጥማት ኩዕሶ መርበብ ገማግም ቀይሕ ባሕሪ ሓይልታት ምክልኻል ኤርትራ ፈሊሙ። ሃማመተኤ ዞባ ደቡብ ኣብ ምሕያል ኩለንትናዊ ብቕዓት መንእሰያት ዘተኮረ ዓውደ ዘተ ወዲቡ። ኣብ ንኡስ ዞባ ኣስማጥ ሕማም ዓሶ ንምክልኻልን ንምጥፋእን ዝካየድ ጻዕሪ ክሕይል መዘኻኸሪ ቀሪቡ። ሃገራት ኤውሮጳዊ ሕብረት ጥሙር ሓይሊ ንምፍጣር ክሰርሓ ፕሬዚደንት ኢማኑኤል ማክሮን ጸዊዑ። ኣሜሪካን ኣርሜንያን ዝተፈላለየ ናይ ምትሕግጋዝ ስምምዓት ተፈራሪመን። ቻይና ካብ ሩስያ እትሽምቶ መጠን ዘይተጸረየ ነዳዲ ዕብየት ከም ዘርኣየ ተገሊጹ። ዝርዝር ዜና። ብምኽንያት መበል 36 ዓመት ዝኽሪ ስርሒት ፈንቅል ዝተወደበ ግጥማት ኩዕሶ መርበብ ገማግም ባሕሪ ሓይልታት ምክልኻል ኤርትራ ኣብ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ እትርከቦም ሰበ ስልጣንን ብርክት ዝበሉ ኣፍቀርቲ ስፖርትን ኣብ ዝተረኽብሉ ትማሊ 10 ለካቲት ኣብ ገርጉሱም ፈሊሙ። ኣብቲ መኽፈቲ ስነ ስርዓት ኣብ ዝተኻየደ ግጥማት ካብ ጋንታታት ደቂ ኣንስትዮ ዓንበርበብ ንንስሪ 2 ብ1፣ ካብ ጋንታታት ደቂ ተባዕትዮ ድማ ብድሆ ንኣደርሰር 2 ብ0 ስዒረንኣን። እዚ ኣብ መንጎ 11 ክለባት ዝካየድ ዘሎ ግጥማት ኩዕሶ መርበብ ገማግም ባሕሪ ክሳብ 15 ለካቲት ክቕጽል ምዃኑ ካብ መኮንን ሓበሬታን ጎስጓስን ሚኒስትሪ ምክልኻል ዝተረኽበ ሓበሬታ ኣፍሊጡ። ግጥማት ኩዕሶ መርበብ ገማግም ባሕሪ ሓይልታት ምክልኻል ኤርትራ ንመበል 12 ግዜ እዩ ዝካየድ ዘሎ። ወግዓዊ ጽምብል መበል 36 ዝኽሪ ስርሒት ፈንቅል፣ ቅያ ፈንቅል ንወለዶታት ብዝብል ቴማ ካብ 13 ክሳብ 15 ለካቲት ክካየድ እዩ። ሃማመተኤ ዞባ ደቡብ ኣብ ምሕያል ኩለንትናዊ ብቕዓት መንእሰያት ዘተኮረ ዝተፈላለዩ ናይ ስራሕ መሻርኽቲ ዝተሳተፍዎ ዓውደ ዘተ ወዲቡ። ወኪል ኤሪና ሸዊት ገብረብርሃን ዘዳለወቶ ጸብጻብ ኣሎ፣ ኣርሴማ ኣስመሮም ክተቕርቦ እያ። ሃማመተኤ ጨንፈር ዞባ ደቡብ ኮማዊ ሰረት ውዳበና መሰረት ኩለንትናዊ ብቕዓት መንእሰያትና ብዝብል ቴማ ብ10 ለካቲት ኣብ ከተማ መንደፈራ ዓውደ ዘተ ወዲቡ። ሓላፊ እቲ ጨንፈር ኣቶ ግርማይ ገብሩ ኣብ ዘስምዖ ቃል፣ ኣካዳሚያውን ቴክኒካውን ብቕዓት ዝውንን፣ ሸውሃት መሃዝነትን ምርምርን ዘለዎ፣ እወታዊ ጥዕናዊ ባህርያት ዘማዕበለ፣ ኣብ ኮማዊ ጉዳያት ብንጥፈት ዝሳተፍን ዘበርክትን፣ ብኹሉ መዳይ ብቑዕ መንእሰይ ምህናጽ ኣብ ዝተናውሐ ጉዕዞ ዝረጋገጽ መስርሕ ምዃኑ ብምግላጽ፣ ትሕዝቶ ስትራተጂካዊ ውጥን 5 ዓመት ዘብርህ መግለጺ ኣቕሪቡ። እቲ ዓውደ ዘተ ኣብ ጉዳይ መንእሰያት ተወሃሂድካ ንምስራሕ፣ መድረኻውያን ብድሆታት መንእሰያት ኣለሊኻ ቀዳምነታት ንምስራዕ፣ ብኡ መጠን ድማ እቲ ዝድለ ሸቶ ንምጭባጥ ብውህደት ንኽስራሕ ዝዓለመ ምዃኑ ኣቶ ግርማይ ወሲኹ ኣነጺሩ። ተሳተፍቲ ድሕሪ ዘካየድዎ ዘተ፣ እቲ ዓውደ ዘተ ኣገዳሲ ስለ ዝኾነ ናብ ንኡስ ዞባታት ክወርድ፣ ንተምሃሮ ንምትብባዕ ዝወሃብ መጻሕፍቲ ፍሉይን ብሉጽን ክኸውን፣ ኣብ ኣብያተ ትምህርቲ ባንዴራ ኣብ ምስቃልን ምውራድን ዝረአ ሸለልትነት ክውገድ፣ ከምኡ እውን ማሕበር ብኣታዊታቱ ስለ ዝመሓደር ክፍሊት ኣባልነት ብግቡእ ክእከብ ዝብል ርእይቶታት ኣቕሪቦም። ኣቦ ወንበር ባይቶ ዞባ መምህር ወልዳይ ገብረን ወኪል ጨንፈር ትምህርቲ መምህር ጉበን ሓድሽን ብወገኖም፣ ወጺኡ ዘሎ መደባት ንምትግባር ከምኡ እውን ውጽኢት መንእሰያት ተምሃሮ ክብ ንምባል ብዝሓየለ ክስራሕ ተላብዮም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮንን ጸሓፊት ህግደፍ ወይዘሮ ኣመተ ንጉሰን ኣብ ዝሃብዎ መዛዘሚ ቃል፣ ጉዳይ መንእሰያት ቀንዲ ዕማም ሕብረተሰብ ስለ ዝኾነ፣ ኣብ ኣተግበርቲ ኣካላት ዘሎ ርድኢት ብምስፋሕ ብዝሓየለ ክስራሕ፣ መረዳእታ ናይቶም ምስ መንእሰያት ጥቡቕ ዝምድና ዘለዎም መምህራንን ወለድን ድማ ብፍሉይ ቆላሕታ ክወሃቦ ኣተሓሳሲቦም። ሕማም ዓሶ ንምክልኻልን ንምቁጽጻርን ኣፍልጦ ሕብረተሰብ ኣብ ምብራኽ ክስራሕ ሓላፊ ማእከል ጥዕና ንኡስ ዞባ ኣስማጥ ነርስ ሓሽም ጅምዓ ኣዘኻኺሩ። ኣብ 2025 ልዕሊ 600 መልከፍቲ ሕማም ዓሶ ከም ዝተመዝገበ፣ ጠንቂ ናይዚ ድማ ብዝሒ ክረምታዊ ዝናብ፣ ናሙስያ ብግቡእ ዘይምጥቃም፣ ጽሬት ኣከባቢ ዘይምዝውታርን ዕቋር ማያት ዘይምድፋንን ከም ዝነበረ ኣብሪሆም። ኣብ ሜላታት ምክልኻልን ምቁጽጻር ናይቲ ሕማም ዘተኮረ ስልጠናታት ብሞያውያን ከም እተባህወ፣ ኣፍልጦን ንቕሓትን ሕብረተሰብ ንምዕባይ እውን ክሳብ ደረጃ ዓድታትን ከባቢታትን ብምውራድ ከም ዝተሰርሐ ነርስ ሃሽም ወሲኹ ኣነጺሩ። ክትትል ቅድሚ ሕርስን ሕርሲ ኣብ ትካላት ጥዕናን ርኡይ ዕቤት ካብ ዘመዝገበ ንጥፈታት ናይታ ትካል ምዃኑ ብምጥቃስ ድማ፣ ምስ ናይ 2024 ብምንጽጻር ምክትታል ቅድሚ ሕርሲ ብ5 ሚእታዊት፣ መጠን ወሊድ ኣብ ትካላት ጥዕና ድማ ብ8 ሚእታዊት ክብ ከም ዝበለ ኣረዲኦም። ሕሙማት ቲቢ ንምርካብን ኩነታት ሕማም ንምፍታሽን ዝተገብረ ጻዕሪ፣ በቲ ሕማም ተለኺፎም ዝጸንሑ 15 ዜጋታት ግቡእ ፍወሳን ምክትታልን ይግበረሎም ከም ዘሎ እውን ኣነጺሮም። ነርስ ሃሽም ኣብ መወዳእታ፣ ኣደታት ናብ ናይ መጀመርያ ጥንሰን ናብ ትካላት ጥዕና ብምምጻእ ክከታተላ ክገብራ፣ ምክትታል ገብራ፣ ናይ HIV ፍንጣጣን ወይቦን መርመራታት ብምግባር ጥዕንአንን ጥዕና ዕሸለንን ከውሕሳ፣ ከምኡ እውን ብሰንኪ ጥንሲ ንዝመጽእ ጸቕጥን ካልእን ንምቁጽጻር ብንቕሓት ክሳተፋ ተላብዮም። ቤት ጽሕፈት ኣታዊ ውሽጢ ሃገር ጨንፈር ዞባ ጋሽ ባርካ ንኸፈልቲ ከጋጥም ዝጸንሐ ምድንጓያት ብምፍታሕ ስሉጥን ርትዓውን ኣገባብ ንምትእትታው ይሰርሕ ኣሎ። ወኪል ኤሪና ቀዳው ተወልደ ዘዳለዎ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ቤት ጽሕፈት ኣታዊ ውሽጢ ሃገር ጨንፈር ዞባ ጋሽ ባርካ ኣብ መስርሕ ምእካብ ግብሪ ንዝረአ ድኻማት ብምእላይ ስሉጥን ርትዓውን ኣገባብ ንምትእትታው ይሰርሕ ከም ዘሎ ገሊጾም። ሓላፊ እቲ ቤት ጽሕፈት ኣቶ ኣማኑኤል ጎይትኦም ኣብ ዝሃቦ ሓበሬታ፣ ዝርግሐ ኣብያተ ጽሕፈት ኣታዊ ውሽጢ ሃገር ኣብ ኣቑርደት፣ ባረንቱ፣ ተሰነይ፣ ጎልጅ፣ ተኾምቢያ፣ ሃይኮታን ሻምብቆን ጥራይ ምስ ምድራቱ፣ መረዳእታ ሕብረተሰብ ብሓፈሻ ኣታዊ ናይ ዝረኽቡ ውልቀ ሰባትን ትካላትን ድማ ብፍላይ ከምቲ ዝድለ ስለ ዘይዓበየ፣ መስርሕ ምእካብ ግብሪ ከምቲ ትጽቢት ዝግበረሉ ከም ዘይሰጎመ ብምምልካት፣ ዝርግሐ ብምስፋሕ ግብሪ መንግስቲ ብግቡእ ዝእከበሉ ባይታ ንምጥጣሕ ቀዳምነት ተዋሂብዎ ከም ዘሎ ኣረዲኡ። ኩሉ ሰብ፣ ኩሉ ዜጋ ከፋሊ ግብሪ እዩ፣ ኣካቢ ግብሪ እዩ ኸኣ። ኩለን ኣካላት መንግስቲ ኸኣ ግብሪ ናይ ምእካብ ግዴታ ኣለወን። ምኽንያቱ ምንጪ ኣታዊአን ካብዚ ባጀተን ካብዚ ዝእከብ ግብሪ ስለ ዝኾነ፣ ዜግነታዊ ግዴታ እውን ስለ ዝኾነ፣ ኩሉ ሰብ ናይ ምኽፋል ግዴታ ኣለዎ። ውዒልካ ሓዲርካ ኸኣ ግብርን ሞትን ስለ ዘይተርፍ፣ እቲ ዘይከፈለ ዘሎ እውን ክኸፍል ምዃኑ ኢና ንፈልጥ። ክእከብ ዝግብኦ ግብሪ ከምቲ ዝድለ ይእከብ ኣሎ ክንብል ኣይንኽእልን ኢና። ግን ጻዕርታት ይግበር እዩ። ምኽንያቱ ከፋሊ ግብሪ ኣብ ዓመት ዝረኸቦ ኣታዊ እዩ ወይ ከዓ ወርሓዊ ዝረኸቦ ኣታዊ እዩ ብሓቂ ኣፍሊጡ ግብሪ ክኸፍል ከም ዘለዎ ዝተፈላለየ መምርሒታት እውን ወፀሉ እዩ። ንሕና እውን ብኡ ኣገባብ ንኣታዊ፣ ሓቀኛ ኣታዊ ንኸፍልጥ ኢና ንግድዶ ማለት እዩ። ዞባ ጋሽ ባርካ ዝተፈላለየ ንግዳዊ ንጥፈታትን ሰፊሕ ሕርሻን ዝካየደሉ ብምዃኑ፣ ዜጋታት እቶት ዘኻዕብትሉ ርሒብ ዕድል ከም ዘለዎም፣ በዚ መሰረት ካብ ዝረኸብዎ ኣታዊ ዝእከብ ግብርን ቀረጽን ማዕረ እቲ ዕድላት ክዓቢ ከም ዝግባእ ዝጠቐሰ ኣቶ ኣማኑኤል፣ ቁጽሪ ናይቶም ኣታዊኦም ብግቡእ ኣፍሊጦም ግዴታኦም ዝፍጽሙ ውልቀ ሰባትን ትካላትን ውሑድ ስለ ዝኾነ፣ ንምብራኹ ብውህደት ይስራሕ ከም ዘሎ ሓቢሩ። ረብሓን ኣገዳስነትን ግብሪ ብግቡእ ከም ዝግንዘቡ ዝጠቐሱ ከፈልቲ ግብሪ ብወገኖም፣ ወርሓዊ ዝኽፈል ቀረጽ መሸጣ ንኸፈልቲ ግብሪ ካብ ተደራራቢ ዕዳ ዘናግፍ ብምዃኑ ብዕቱብ ክተሓዝ፣ ከምኡውን ወነንቲ ትካላት ካብ ዝረኸብዎ ትርፊ ዝኸፍልዎ ግብሪ ኣብ ነፍሲ ወከፍ 5 ዓመት ብስሩዕ ስለ ዘይግበር፣ ዝሕተትዎ መጠን ክፍሊት ክልዕል ጠንቂ ይኸውን ብምህላዉ ኣቓልቦ ክግበረሉ ኣተሓሳሲቦም። ወርሒ ወርሒ እንዲኻ ትኸፍል፣ ኣብቲ ወርሒ ወርሒ ምስ ከፈልካ፣ ዳሕራይ ኣብቲ ግብሪ ትኸፍል ኣብ ዓመት ከኣኒ ሓገዝ ይኾነካ ማለት እዩ። እንተ ደኣ ወርሒ ወርሒ ከፊልካ፣ ነቲ ንዓመት ትኸፍሎ ግብሪ ሓገዝ ይኾነካ ኮይኑ ይስምዓኒ ንዓይ ማለት እዩ። እንታይ እዩ ከም ዝርዳእኒ፣ እታ ወርሓዊ ክንከፍል እንከለና ንኸፍላ ገንዘብ፣ ዳሕራይ ኣብታ ሓሲባ ስለ ትመጸካ ትቃለለልካ። እንተ ደኣ ወርሓዊ ከይከፈልካ ጸኒሕካ፣ ኣብ ዓመት ክትከፍል እንድሕር ጸኒሕካ ግን፣ እቲ ንመንግስቲ ክትህቦ ዝግባኣካ ዝነበረ ገንዘብ ናትካ ኮይኑ ይስምዓካ እሞ ክትከፍል ከለኻ ይበዝሓካ ይመስለካ። ገለ ኣብኡ ጥቕሚ ዘለዋ ኮይኑ ትረኣየኒ እታ ናይ ወርሓዊ ንኸፍላ። ኣብ ትርፋ ትርፊ፣ ምስቲ ወርሓዊ፣ ምስቲ ዓመታዊ ንኸፍሎ ወይ ከዓ ምስቲ ወርሓዊ ንኸፍሎ ተገሚቱ እንተዝኽፈለና ጽቡቕ። ዝኾነ ይኹን ሰብ ግን ዝሽገር ዘሎ ብፍላይ ኣብዚ ትርፋ ትርፊ ሰብ ኣብዚ ዝሽገር ኣሎ እሞኒ እዚኣ ተትሕሰበላ ጽቡቕ ነይሩ። ኣብ መሸጣ ቀረጽን ኣብቲ ናይ ወርሓዊ ክፍሊት ዝኽፈል ጸገም የብሉን። ግን ኣብቲ መወዳእታ ዓመት ክኸውን ከሎ ኩሉ ሰብ ብሓንሳእ ስለ ዝመጽእ ኣብቲ እዋን እቲ ናይቲ ሰብ ጽቕጥቅጥ የጋጥም እዩ። ብኡ መጠን ቁሩብ ኣብቲ ናይ ሰራሕተኛ ጸገማት ክህሉ ይኽእል። እዚ ኸኣ ዝያዳ ናይ መንግስቲ መፍትሒ ክገብረሉ እዩ ዝግባእ። ኣቶ ኣማኑኤል ኣብ መወዳእታ ጠንቂ ናይቲ ብኸፈልቲ ግብሪ ዝቐርብ ዘሎ ቅሬታ ዝኽተልዎ ኣታዊኻ ብልክዕ ዘይምፍላጥ፣ ግጉይ ልምድን ዋሕዲ ኣባላትን ምዃኑ ብምሕባር፣ ኩሎም ከፈልቲ ግብሪ ኣታዊኦም ብልክዕ ኣፍሊጦም ኣብ ግዜኦም ግቡኦም ክፍጽሙ፣ ምምሕዳራት ድማ ዘይሕጋዊ ንግዳዊ ንጥፈታት ንምግታእ ስጉምቲ ክወስዳ ኣተሓሳሲቦም። ኣብ ንኡስ ዞባ ሰገነይቲ ኣብ ዝርግሐ ትካላት ቅድመ ትምህርቲ ዝምስገን ዕቤት ከም ዝተመዝገበ ብ6ን 7ን ለካቲት ኣብ ዝተኻየደ ኣኼባ ተገሊጹ። ኣብቲ ወከልቲ ዝተፈላለያ ትካላት መንግስትን ናይ ስራሕ መሻርኽትን ዝተሳተፍዎ ኣኼባ፣ ቁጽሪ ትካላት ቅድመ ትምህርቲ ካብ 24 ናብ 35 ክብ ከም ዝበለ፣ ተሪፈን ዘለዋ ሰለስተ ዓድታት ንምሽፋን ድማ እቲ ስራሕ ቀጻሊ ምዃኑ ተገሊጹ። ሓላፊ ቤት ጽሕፈት ትምህርቲ ንኡስ ዞባ ሰገነይቲ መምህር ተስፋኣለም ኣብርሃ ብወገኑ፣ ብቕዓት ትምህርቲ ንምምሕያሽ ብዝካየድ ዘሎ ጻዕሪ ዝሓለፈ ዓመት ኣስታት 84 ሚእታዊት ዝነበረ መጠን ምሕላፍ ተምሃሮ ሎሚ ዓመት ናብ ኣስታት 88 ሚእታዊት ክብ ከም ዝበለ ኣብሪሁ። ኣብ ዓመተ ትምህርቲ 2024/2025 ብዝተመዝገበ ውጽኢት ሃገራዊ መርመራታት፣ 12 ክፍልን ሻሙናይ ክፍልን ንኡስ ዞባ ሰገነይቲ ብደረጃ ዞባ ካልኣይቲ ክትከውን ከም ዝበቕዐት፣ እዚ ድማ ውጽኢት ዝካየድ ዘሎ ውሁድ ስራሕ ከም ዝኾነ ኣረዲኡ። ኣብ መወዳእታ መምህር ተስፋኣለም መደብ ምሸታዊ ትምህርትን ኣገልግሎት ትምህርቲ ንኣካላውን ምዕባላውን ስንኩላንን ጽቡቕ ይግስግስ ከም ዘሎ ብምጥቃስ፣ ምጥፋእ መሃይምነት ናብ ዜሮ ዝወርደሉ ግዜ ርሑቕ ከም ዘይኮነ ኣብሪሁ። ወኪል ኣመሓዳሪ ንኡስ ዞባ ሰገነይቲ ኣቶ ገብረኪዳን ደባስ ድማ፣ ተምሃሮ ኣብ ትምህርቶም ዝያዳ ንኽግደሱን ንኽሕይሉን፣ ተተራ መምህራን ወለድን ንምዕዛዝ ጎስጓሳት ክካየድ ተላብዮም። ኣብ ንኡስ ዞባ ሰገነይቲ 35 ናይ ቅድመ ትምህርቲ፣ 30 ድማ ናይ ስሩዕ ትምህርቲ ኣካላት ኣለዋ። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሃገራት ኤውሮጳዊ ሕብረት ጥሙር ቁጠባውን ወተሃደራውን ሓይሊ ንምፍጣር ክሰርሓ ፕሬዚደንት ፈረንሳ ኢማኑኤል ማክሮን ደጊሙ ጸዊዑ። ነቲ ጥምረት ክውን ንምግባር ኣብ ምምዕባል ወፍሪ ዝውዕል ዓመታዊ ኣስታት 1.4 ትሪልዮን ዶላር ወጻኢ ክገብራ ከም ዝግባእ እዩ ፕሬዚደንት ማክሮን ገሊጹ ዘሎ። ኪዳን ሰሜን ኣትላንቲክ ኔቶ ከም እተዳኸመ ዝገለጸ ፕሬዚደንት ማክሮን፣ ሃገራት ኤውሮጳ ካብቲ ኪዳን ክናገፋ ከም ዝግባእ ሓቢሩ። ይኹን እምበር፣ ሃገራት ኤውሮጳ ክምስርትኦ ዝኽእላ ናጻ ወተሃደራዊ ሓይሊ ንሕብረትን ጥምረትን ኔቶ ስግኣት ከም ዝፈጥርሉ ብምጥቃስ፣ ኣሜሪካን ገለ ኣባላትን ኪዳንን ክቃወምኦ ጸኒሐን ኣለዋ። ምምስራት ወተሃደራዊ ኪዳን ኤውሮጳ ንዓብላልነት ኣሜሪካ ብኣሉታ ዝጸሉ ምዃኑ እዮም ተንተንቲ ዝጠቕሱ። ፕሬዚደንት ፈረንሳ ኢማኑኤል ማክሮን፣ ሃገራት ኤውሮጳ ናይ ባዕለን ወተሃደራዊ ኪዳን ክምስርታ ካብ 2019 ጀሚሩ ክጽውዕ ምጽንሑ ጸብጻባት የረድኡ። ኣሜሪካን ኣርሜንያን ምምዕባል ንሰላማዊ መዓላ ዘገልግል ኒክሌሳዊ ትካል ኣብ ዝርከብዎም መዳያት ክተሓጋገዛ ተሰማሚዐን። እቲ ስምምዕ ምክትል ፕሬዚደንት ዶናልድ ትራምፕ ጄ ዲ ቫንስ ብ10 ለካቲት ምስ ቀዳማይ ሚኒስተር ኣርሜንያ ኒኮል ፓሺንያን ኣብ ከተማ የረቫን ኣብ ዘካየድዎ ርክብ እዩ ተበጺሑ። ብመሰረት ስምምዕ ኣሜሪካ ናብ ኣርሜንያ ሰደድ ነዳድን ቴክኖሎጂን ክትገብር፣ ከምኡ እውን ኣብ ጽገና ኒክሌሳዊ ትካላት ክትተሓባበር እያ። እዚ ከምዚ ኢሉ እንከሎ፣ ኣሜሪካ ናብ ኣርሜንያ እትገብሮ መጠን ሰደድ ዝተፈላለየ ፍርያት ከተዕብዮን ነታ ኤስያዊት ሃገር ድሮናት ክትሸጠላን ምዃና ኣብቲ ስምምዕ ተጠቒሱ ኣሎ። እቲ ስምምዕ ኣሜሪካ ኣብ ምዕራብ ኤስያ ንዝህልዋ ጽልዋ ንምዕባይ ተራ ከም ዝህልዎ ክኢላታት ይሕብሩ። ህዝባዊት ሪፓብሊክ ቻይና ኣብ ዝሓለፈ ወርሒ ጥሪ ካብ ሩስያ ንዝሸመተቶ መጠን ዘይተጻረየ ነዳዲ ምስ ተመሳሳሊ ወርሒ ናይ 2025 ክነጻጸር እንከሎ ብ46 ሚእታዊት ከም ዝዓበየ ጸብጻባት ሓቢሮም። ቻይና ኣብ ወርሒ ጥሪ 2026 ዕለታዊ 1.86 ሚልዮን በርሚል ዘይተጻረየ ነዳዲ ካብ ሩስያ ከም ዝዓደገት እቶም ጸብጻባት የረድኡ። እቲ ኣሃዝ ሩስያ ንስዑድ ዓረብ ብምቕዳም ናብ ቻይና ዝለዓለ ሰደድ ዘይተጻረየ ነዳዲ ዝገበረት ክትከውን ኣኽኢልዋ ኣሎ። ስዑድያ ኣብ ዝሓለፈ ወርሒ ጥሪ መዓልታዊ 1.2 ሚልዮን በርሚል ዘይተጻረየ ነዳዲ ናብ ቻይና ከም ዝለኣኸት እዩ ዝጥቀስ። ብመሰረት ጸብጻባት፣ ሩስያ ኣብዚ 10 ዓመታት ናብ ቻይና ዝገበረቶ ሰደድ ዘይተጻረየ ነዳዲ ብኣርባዕተ ዕጽፊ ከም ዝዓበየ እውን ተፈሊጡ ኣሎ። ድሕሪ ኲናት ዩክሬን፣ መጠን ሰደድ ፍርያት ሩስያ ናብ ኣህጉር ኤስያ ቅልጡፍ ዕቤት ከም ዘርኣየ ይግለጽ። ትማሊ 10 ለካቲት ኣብ ካናዳ ኣብ ቤት ትምህርቲ ብዝተኻየደ መጥቃዕቲ ፈኲስ ብረት ፈጻሚቱ ደሚርካ 10 ሰባት ከም እተቐትሉ ተቓሊሑ። በቲ ኣብ ምዕራባዊ ሸነኽ ካናዳ ዞባ ብሪቲሽ ኮሎምቢያ ዝተፈጸመ መጥቃዕቲ ሓያሎ ካልኦት ከም ዝቖሰሉ ዝጠቐሱ ሰብ መዚ ጸጥታ እታ ሃገር፣ መንቀሊኡ ገና ከም ዘይተፈልጠ ኣረዲኦም። ነቲ መጥቃዕቲ ዘካየደት ጓል ኣንስተይቲ ነፍሰ ቅትለት ከም ዝፈጸመት ብምሕባር ከኣ፣ መንነታ ንምፍላጥ መርመራ ይካየድ ከም ዘሎ ኣፍሊጦም። በቲ መጥቃዕቲ ሓደ ካብቶም ኣብ ውሽጢ ዓሰርተታት ዓመታት ኣብ ካናዳ ዝዓበዩ ሰብኣዊ ክሳራ ዘውረዱ ምዃኖም ጸብጻባት የረድኡ። ኣብ ሃገራት ኣሜሪካን ኤውሮጳን ብሕታዊ ዋንነት ብረት ብዘንቀሎም መጥቃዕትታት ህይወት ብዙሓት ሰባት ከም ዝጠፍእ እዩ ዝግለጽ። ሩስያ ምስ ሃገራት ኣፍሪቃ ዘለዋ ኩሉ መድያዊ ዝምድናታት ከም እተስፍሖ ኣፍሊጣ። እዚ ዝተሓበረ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ብ9 ለካቲት ኣብ ከተማ ሞስኮ ምስ ታንዛንያዊ መዘንኡ ማሕሙድ ታቢት ካምቦ ኣብ ዘካየዶ ዝርርብ እዮም። ሩስያን ታንዛንያን ኣብ ትርከብ ኣብ ጽላታት ጸዓት፣ ምክልኻል፣ ንግድን ዘለወን ሽርክነታዊ ዝምድና ንምስፋሕ ክሰርሓ ተሰማሚዐን። ትግባረ እቲ ስምምዓት ንምርግጋጽ ስሩዕ ናይ ሰብ መዚ ርክባት ከም ዘካይደ ድማ ኣፍሊጠን ኣለዋ። ኣብ 2025 መጠን ንግዳዊ ምልውዋጥ ሩስያን ታንዛንያን ምስቲ ናይ 2024 ክነጻጸር እንከሎ ብልዕሊ 20 ሚእታዊት ከም ዝዓበየ ጸብጻባት ይጠቕሱ። መንግስቲ ኪዩባ ብሰንኪ እገዳን ክርደናን ኣሜሪካ ሃገሩ ኣብ ከቢድ ሕጽረት ነዳዲ ወዲቓ ከም ዘላ ሓቢሮም። እቲ ክስተት ኣብ ማሕበረ ቁጠባዊ ንጥፈታት ህዝቢ ኣቐዲሙ ተራእዩ ዘይፈልጥ ጸቕጢ ፈጢሩ ከም ዘሎ እቲ መንግስቲ ገሊጹ። ከም ኣካል እቲ ተርእዮ ካብን ናብን ኪዩባ ኣብ ዝግበር በረራታት ምስንኻል ከጋጥም ጀሚሩ ከም ዘሎ እውን ኣፍሊጦም። ኣሜሪካ ካብ 1960ታት ኣብ ልዕሊ ኪዩባ ኣጽኒዓቶ ዘላ እገዳ ቀንዲ ጠንቂ ናይቲ ሕጽረት ኮይኑ፣ ካብ ቬንዙዌላ ናብ ኪዩባን ዝለኣኽ ዝነበረ ነዳዲ ድሕሪ ምዕጋታ ድማ መሊሱ ከም ዝገደደ ጸብጻባት የረድኦም። ምምሕዳር ፕሬዚደንት ዶናልድ ትራምፕ ኣብ ወርሒ ታሕሳስ ናይ ዝሓለፈ ዓመት ኣብ ቬንዙዌላ ወተሃደራዊ ስርሒት ብምክያድ ንሰደድ ነዳዲኣ ኣብ ትሕቲ ቁጽጽሩ ከም ዘእተዎ ኣይርሳዕን። ድሕሪ እቲ ፍጻመ ዝበዝሐ ተልእኾ ነዳዲ ካብ ቬንዙዌላ ክትሽምት ዝጸንሐት ኪዩባ ግዳይ ከም ዝኾነት ይጥቀስ። ፕሬዚደንት ትራምፕ ናብ ኪዩባ ነዳዲ ኣብ ልዕሊ ዝልእኻ ሃገራት ወሰኽ ቀረጽ ከም ዝገብር የጠንቅቕ ብምህላው፣ ሕጽረት ነዳዲ ኪዩባ መሊሱ ከም ዝኸርር ይእመት። ኣብ ዝሓለፈ ሳልስቲ ኣብ ዲሞክራሲያዊት ሪፓብሊክ ኮንጎ ብዝተኻየደ ሽበራዊ መጥቃዕቲ ብውሕዱ 66 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ምብራቓዊ ሸነኽ ኮንጎ ዝተፈጸመ መጥቃዕቲ ዓሰርተታት ከም ዝቖሰሉ ሰብ መዚ ጸጥታ እታ ሃገር ሓቢሮም። ዛጊት ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ምስ ሽበራዊ ጉጅለ ዳዕሽ ምትሕሓዝ ዘለዎም ዕጡቓት ዝፈጸሞ ክኸውን ከም ዝኽእል እቶም ሰብ መዚ ኣሚቶም ኣለዉ። እቲ መጥቃዕቲ ኣብቲ ከባቢ ንዝጸንሐ ጸጥታዊ ዘይምርግጋእ መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ሓቢሮም። ኣብ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቓት ጉጅለታትን ዝካየድ ዘሎ ዕጥቃዊ ግጭት ንምንቅስቓስ ካልኦት ሽበራውያን ምቹእ ባይታ ፈጢሩ ከም ዘሎ ይጥቀስ። ኣብታ ሃገር ንምቕርሐ ጸጋታት ዘቋምቱ ልዕሊ 100 ዕጡቓት ጉጅለታት ከም ዝንቀሳቐሱ ይግለጽ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታት ክደግመልኩም። ብምኽንያት ዝኽሪ ስርሒት ፈንቅል ዝተወደበ ግጥማት ኩዕሶ መርበብ ገማግም ባሕሪ ሓይልታት ምክልኻል ኤርትራ ፈሊሞም። ሃማመተኤ ዞባ ደቡብ ኣብ ምሕያል ኩለንትናዊ ብቕዓት መንእሰያት ዘተኮረ ዓውደ ዘተ ወዲቦም። ኣብ ንኡስ ዞባ ኣስማጥ ሕማም ዓሶ ንምክልኻልን ንምጥፋእን ዝካየድ ጻዕሪ ክሕይል መዘኻኸሪ ቀሪቦም። ሃገራት ኤውሮጳዊ ሕብረት ጥሙር ሓይሊ ንምፍጣር ክሰርሓ ፕሬዚደንት ኢማኑኤል ማክሮን ጸዊዖም። ኣሜሪካን ኣርሜንያን ዝተፈላለየ ናይ ምትሕግጋዝ ስምምዓት ተፈራሪመን። ቻይና ካብ ሩስያ እትሽምቶ መጠን ዘይተጻረየ ነዳዲ ዕቤት ከም ዘርኣየ ተገሊጹ። ዜና ተዛዚሙ ኣሎ። ምስ ዝተረፉ መደባት ንሓድገኩም። ብወገንና ብሩኽ መዓልቲ።